እንታይ ኮንካ ተማርር? ክላን የበሎ በጃኻ ኢልናካ እዚ ዓዲ እዚ። ከም ገለ ዝኾነ ዓዲ። እንታይ ኮንካ ኣብ ህይወትካ ሓድሽ ነገር ዘይትመሃር ወይ ሓድሽ ነገር ዘይትገብር? ክላ ትምህርቲ ቀደም እንዲ ሓሊፍና ኣሪገ እንዴ። ክላስ ገንዘብ እዚ ኸኣ ምውህላል እኮ ኣቢና። ዋ፣ እንታይ ኮንካ ገንዘብ ትሰርሕ እንዲኻ ሓቀይ? ወይ ሰርሕ። እሞ እንታይ ኮንካ ንስኻ ካብቲ ዝመጸካ ገንዘብ ዕሽር ሴፍ ዘይትገብር? ክላን የበሎ እዚ ገንዘብ እዚ ረሳሕ ዝኾነ ምውህላል እኮ ኣቢና። ሓወይ ሓፍተይ፣ ንስኻ ከምዚ እንዳበልካ ኣብ ህይወትካ መመኽንያታታት ኣይትደርድር። ንስኻ እቲ ንስኻ ክትኮኖ እትደሊ ሰብ ክትከውን ትኽእል ኢኻ። ንስኻ ሓላፊ ናይ ህይወትካ ወይ ዲዛይን ናይ ህይወትካ ኢኻ። ንስኻ ንህይወትካ ከምቲ ንስኻ ክትኮኖ እትደሊ ክትገብራን ክትሰርሓን ትኽእል ፍሉይ ፍጥረት ኢኻ። ንስኻ ኣብ ህይወትካ ከምቲ ዓይነት ንስኻ ክትኮኖ ትደሊ ሰብ ክትከውን ትኽእል ኢኻ። ካብ መመኽንያታታት ወጺኻ ንስኻ ናብ መቐየሮ ዝኾነ ናብ ንቕድሚትን ንዓኻ ናብ ሓጎስ ክወስደካ ዝኽእሉ መገድታት ስትራቴጂ ክትመሃርን ክትክተልን ክትክእል ኣለካ። ኣነ ንስኻን ኣብ ውሽጥና ዘሎ ወርቂ ኩዒትና ክነውፅኦ እንተኽኢልና ዕዉታት ዘይንኾነሉ ምኽንያት የለን። ኣብ ውሽጥኻ ዘሎ ወርቂ ኩዒትካ ኣውፃዮ። ዕዉት ሰብ ንኽትከውን ከኣ ኩሉ ዝከኣለካ ግበር። ሕጉስን ዕዉትን ሰብ ናይ ምዃን ድሌትካ ከኣ ኣብዚ ምድሪ ክትኮኑን ክትገብሮን ትኽእል ፍሉይ ፍጥረት ኢኻ። ሰሰናዩ ኣብ ካልእ ቪድዮ ብኻልእ ክሳብ ንራኸብ ደሓን ኩኑ። ቻው ቻው።